ቅዱስ ሲኖዶስ ትግራይ ዝሃቦ ውሳኔ ንሕና ክንወያየተሉ ክንፈልጦ ክንነጋገረሉ አውሪድዎ ዘሎ ንድግፎ ኢና ትህቦ ዘሎ ውሳኔ ትክክል እዩ ንድግፎ ኢና እንብል። እሺ ተቃውሞ እንተልዩ እሺ ነውርድ ሓንቲ ግዜ ተቃውሞ እሺ ማእኸል ሰፋሪ ኣብ ኩሉ የለኹን ንብል ማእኸል ሰፋሪ 2 3 4 እሺ ብሙሉእ ድምፂ ተደጊፉ ብ4 ማእኸል ሰፋሪ ተቃውሞ ብዘይብሉ ብሙሉእ ድምፂ ተቀቢለሎ እሺ ይቀኒልና ሓደ ግዜ ሞራል ንሕድሕድና እሺ ይቀኒልና ካብዚ ብምቅፃል ናይ ኣቋም መግለፂ ብዞም ዝወከልናዮም ክቡር መልአከ ብርሃናት ኤልያስ ክቡር ቀሲስ ወልደ ግርማ ዳዊትና ክቡር መጋቤ ብርሃናት ኣብርሃ ሰለስቲኦም ናብ መድረክ ክትመፁ እሞ ዘሎ ዝወዓልናዮ ውዕሎ ብኣቋም መግለፂ ክተጠቃልሉልና። ሰነ 23 2018 ዓመተ ምህረት መግለፂ ቅዋም ንሕና ካብ 14 ወረዳታት ዞባ ምብራቅ ሃገረ ስብከት ዝተወከልና ናይ ወረዳ ቤተ ክህነት ሰራሕተኛታት ናይ ገዳማትን ኣድባራትን ኣገልገልቲ ተወከልቲ ቤት ትምህርቲ ሰንበት ዓበይቲ ዓዲ ወይ ድማ ምእመናን ኣብ ዝተረኸብናሉ እቲ ብቅዱስ ሲኖዶስ ኦርቶዶክስ ተዋህዶ ቤተክርስትያን ትግራይ ህፁፅ ጉባኤ ኣመልኪቱ ካብ ግንቦት 27 ክሳብ 28 2018 ዓመተ ምህረት ዝተኻየደ ምልኣተ ጉባኤ ኣብ 14 ወረዳታት ዞባ ምብራቅ ሃገረ ስብከት በብደረጅኡ ዘተ እናተኻየደሉ ዝፀንሐ እንትኸውን በዚ ሎሚ ዕለት ድማ ብዞባ ደረጃ ዝካየድ ዘሎ መዕፀዊ መርሃ ግብሪ ስፍሕ ዝበለ ዘተካይድና እንትንኸውን ዝስዕብ በዓል 11 ነጥቢ ዝሓፀ መግለፂ ቅዋም ብምውፃእ ዛዚምና ኣለና። ቀዳማይ ብመንበረ ሰላማ ቅዱስ ሲኖዶስ ኦርቶዶክስ ተዋህዶ ቤተክርስትያን ትግራይ ካብ ግንቦት 27 ክሳብ 28 2018 ዓመተ ምህረት ዝተኻየደ ህፁፅ ጉባኤ ዝተሓላለፈ ውሳነ ሙሉእ ብሙሉእ ንድግፍ። ካልኣይ ኣቦና ኣቡነ ሰላማ እቲ ብቅዱስ ሲኖዶስ ኦርቶዶክስ ተዋህዶ ቤተክርስትያን ትግራይ ተዋሂብዎም ዘሎ ናይ 40 መዓልቲ ቀኖና ውግዘት ዘይኮነስ ናይ ምሕሳብን ምስተውዓልን ዝተውሃቦም ግዜ ስለ ዝኾነ ብኣግባቡ ክጥቀምሉ ብምዝኽኻር ብተወሳኺ ውሳነ ቅዱስ ሲኖዶስ ዘይምቕባል ግና ትርጉሙ መንበረ ሰላማ ንምፍራስ ዝዓለመ ኣካይዳ ስለ ዝኾነ ናብ ልቦም ንኽምለሱ ብምግንዛብ ብሽኮላን ብተብተብን ዝቕየር ሕግን ዝሰፍን ምሕደራን ስለ ዘየለ ርግዕ ኢሎም ምስ ኣቦታት ብምልዛብ ፀገም እንተሃልዩውን ኣሰራርሓን መስርሕን ተኸቲሎም ንክኸዱ ኣጥዮቕና ንሓትት። ኣቦና ኣቡነ ሰላማ ኣብ ኦርቶዶክስ ተዋህዶ ኢትዮጵያ ከለዉ ንነዊሕ ግዜ ጵጵስና ንክሽየሙ ብዙሕ ዝደኸሙ እንትኸውን ብሰንኪ ዝነበሮም ናይ ውልቀ ባህርያትን ዘይምርግጋእን ብዙሕ ደኺሞም ጵጵስና ከይተሳኻዐሎም ከም ዝተረፉ ዝዝከር ኮይኑ ነገር ግን ብሰንኪ ደም ሰማዕታት ትግራይ ኣብ ታሪክ ቤተ ክርስቲያን ዓለም ዘይርሳዕ ዘለኣለማውን ካብ ትውልዲ ናብ ትውልዲ እናተሰጋገረ ዝነብር ሕያው ታሪክ ዝሰርሑ 4 ኣረጋውያን ብፁዓን ሊቃነ ጳጳሳት ትግራይ ምስ ህዝቦም ኮይኖም ብዝወሰድዎ ሰፊሕን ኣድካምን ጉዕዞ ዝተመስረተ መንበረ ሰላማ ኦርቶዶክስ ተዋህዶ ቤተክርስትያን ትግራይ ናብ ጵጵስና ማዕርግ ከም ዘብፅሖም ብምዝንጋዕ መንበረ ሰላማ ንኽምስረት ኣረጋውያን ኣቦታትና ዝሓለፍዎ ፃዕርን ድኻምን ከንቱ ክተርፍ ብምግባር ኣብ ዘየለውሉን ዘይወዓልዎን ናብ ሽዋ ዝጥምቱ ኣቦታት እዮም ኢሎም ክፍርጅዎም ብምስማዕና ካብ ልቢ ከም ዝሓዘና እንትንገልፀሎም ሕዚ እውን ካብ ፖለቲካዊ መዝገበ ቃላት ወፂኦም ስኽን ብዝበለ መንፈሳዊ ቋንቋ ናብ ኣቦታት ቀሪቦም ክረዳድኡን ናተይ ጥራሕ ስምዑ ኣመለኻኽትኦም ከስተኻኽሉን ንሓትት። ሊቃውንቲ ኩላኻ ህዝበ ክርስቲያን እስኪ ፍረድ። ብፁዕ ኣቡነ ኢሳያስ፣ ብፁዕ ኣቡነ መቃሪዎስ፣ ብፁዕ ኣቡነ መርሃ ክርስቶስ ወይስ ብፁዕ ኣቡነ ጴጥሮስ ድዮም ናብ ሸዋ ዘማዕዱ? እዚ ኮነ ኢልካ ኣነነትን ንዓይ ስሙዕን ዝኾነ ናይ ውልቀ ስልጣን ፃምእ ንምርዋይ ዝተገበረ ፀለመ እምበር ኣብ ባይታ ዘየለ ጠቐነ ስለ ዝኾነ ኣብ ጎኒ መንበረ ሰላማን ኣብ ጎኒ ኣቦታትናን
ክስካብ መጨረሻ ንቐውም ምዃንና ነረጋግጽ። ሓምሻይ ዝኽተልዎ እምነት ምኽንያት ብምግባር ኣብ ልዕሊ ናይ ኣርሲ ኦርቶዶክሳውያን ምእመናትን ካህናትን ብሰይፍን ብጥይትን ህይወቶም ዝሰኣኑ ኦርቶዶክሳውያን ወገናትና ብተወሳኺ ድማ ኣብ ዞባ ደቡብ ትግራይ ማይጨው ሃገረ ስብከት ወረዳ ኦፍላ ጣብያ ዓዲ ሹም በረኸት ዘጋጠመ ናይ ቤተ ክርስቲያን ቃጸሎ ዝተሰማዐና ሓዘን ንገልጽ። ሻድሻይ ዝተፈላለዩ ኣብ ማሕበራዊ ሚድያ ዝነጥፉ ኣካላት ግለ ረብሕኦም ብምቕዳም ዘውፅዕዎም ኣብ ባይታ ዘየለውን መሰረት ዘይብሎምን ሓበሬታታት ብምስርጫው ህልውናን ተቐባልነትን ቤተ ክርስቲያን ብምስኣን ሰዓብቲ ኦርቶዶክስ ተዋህዶ ዝኾኑ ምእመናን ቅሬታ ክሓድሮም ብምግባር መብርሂ ወይ ድማ ሕቶ እንተሃልዩ ዝምልከቶ ናይ ቤተ ክርስቲያን ትካል ከይሓተቱ ኮነ ኢሎም ይሰርሑ ብምህላዎም እዞም ሚዛናዊ ዘይኮኑ ሚድያታት ካብ ኣጠቓቕማ ስርዓት ማሕበራዊ መራኸቢ ወፃኢ ኮይኖም ኣብ ጸለመን ሽምጥፋእን ይሰርሑ ብምህላዎን ዝምልከቶ ናይ ሕጊ ተሓታትነት ክህሉ ክገብርን ኩሉ ኣማኒ ኣብ ጎኒ ቤተ ክርስቲያኑ ክቆም ብኣጽንኦት ንጽውዕ። ሻብዓይ ካብዞም ኣብ ጸለመ ቤተ ክርስቲያንናን ቤተ እምነትናን ተዋፊሮም ዘለዉ ብፍላይ ወዲ ጽዮን ዝተባሃለ ሓው ንካህናት ርእሶም በልዎም እናበለ ዘመሓላልፎ ዘሎ መልእኽቲ ኣመንቲ ኦርቶዶክስ ተዋህዶ ባዕልና ንባዕልና ንኽንቀታተል ዘመሓላልፎ ዘሎ ህይወት ሰብ ናይ ምጥፋእ ናይ ሞት ስብከት ስለ ዝኾነ እዚ ናብ ሕጊ ቀሪቡ ንኽሕተተልና ብኣጽንኦት ንጽውዕ። በቲ ሕዚ ተፈጢሩ ዘሎ ናይ ማሕበራዊ ሚድያ ጸለመታት ኣብ ሃገርና ኣጋጢሙ ዘሎ ቅልውላው ከም ዕድል ብምጥቃም እታ ንዘመናት ብጥንካሬኣን ብጽኑዕ እምነታን ጠንካራ ዝኾነት ናይ ሰሜን ቤተ ክርስቲያን ኢሎም ዝጽውዕዋ ኦርቶዶክስ ተዋህዶ ሕዚ ጠርናፊ የብላን ኣቦታት ተበቲኖም እዮም ዘለና ወቕታዊ ዕድል ሕዚ እዩ ብምባል መናፍቓን ብደገ እቶም ኣብ ክልተ ዝረገጹ ተሃድሶ ድማ ብውሽጢ ብምዃን ዶግማ ስርዓትን ቀኖናን ኦርቶዶክስ ተዋህዶ ቤተ ክርስቲያን ንምፍራስ ዝተፈላለዩ ዋዕላታት ምክያድ ጀሚሮም ኣለዉ። ስለ ዝኾነ ኩሉ ኣማኒ ተኸታላይ ኦርቶዶክስ ተዋህዶ ዝኾነ እኩይ ዓላምኦም ንምፍሻል ኣብ ጎኒ ኣቦታትን ቤተ ክርስቲያንን ጠጠው ክብል ንጽውዕ። ነቲ ሕዚ ኣብ ልዕሊ ኣቦታት መንበረ ሰላማ ኣፈላላይ ክፍጠር ዝግበር ዘሎ ሕቡእ ኣጀንዳ ከምቲ ትንቢተ ዘካርያስ ምዕራፍ 13 ቁጽሪ 7 ነቲ ሕያዋይ ጓሳ ውቕዓዮ እተን ኣዋግዕ ድማ ፋሕ ይበላ ዝበሎ ቤተ ክርስቲያን ትግራይ ብዘይ መዋቕርን ብዘይ ጠርናፍን ክትፍተን ካብ ዘለዎም ባህግን ድልየትን ስለ ዝኾነ እዚ ኣብ ልዕሊ ቤተ ክርስቲያንና ዝግበር ዘሎ እኩይ ተልእኾ ኣጥቢቕና ከም እንኹንኖን ተልእኾኦም ንምፍሻል ከም እንሰርሕን ነረጋግጽ። ዓስራይ መንበረ ሰላማ ኦርቶዶክስ ተዋህዶ ቤተ ክርስቲያን ትግራይ ኣብ ዘሎ ወቕታዊ ጉዳይ ኣመልኪቱ ካብ ማሕበረ ምእመናን ማለት እውን ካብ ኩሉ ማሕበረሰብ ዝተውፃፀአ ጉባኤ ንኽጽውዕን ብችኮላ ሕብረትና ዝሽርሽር ውሳኔ ንኸይውስንን ንጽውዕ። እቲ መበል 11 እቲ ብመንበረ ሰላማ ኦርቶዶክስ ተዋህዶ ቤተ ክርስቲያን ትግራይ ኣብ ጸገምናን ኣብ ሞትናን ግዜ ካብ ጎንና ዘይተፈለዩ ቅዱስ ኣቦና ኣቡነ ማትያስ ብህይወት ክስካብ ዘለዉ ፓትርያርክና እዮም ኢሉ ዝሓዞ ዘይስገር መስመር ሕዚ እውን ቅዱስ ፓትርያርክና ምዃኖም ብምሉእ ድምፂ ንድግፍ። ካብ 14 ወረዳታት ዞባ ምብራቕ ትግራይ ዝተወከልና ናይ ቤተ ክህነት ሰራሕተኛታትን ማሕበረ ካህናትን ሰነ 23 2018 ዓ.ም ዓዲግራት ይቐኒየሉ።